ሓንሳእ ኣብ መጎጎ ክኣጉድ፣ እንጀራ ክስንክት፣ በለስ ክወፍር፣ ዒባ ክጉድጉድ፣ ክሓቁን ብዙሕ ንጥፈታት ቀኒኒ እዩ። ሕጂ ደኺመ ስለ ዘለኹ ነዛ ነብሰይ ቁጽር ከብላ ናብ ሓደ ቦታ ክወስደኩም እየ። ንዓይ ትጥዕመኒ እያ ክገብር ንሎማዓንቲ። እምበኣርከስ ፍቱዋት ተኸታተልትና መደብና ከም ዝትከታተልዎ ዘለኹም ኣነ ብርእይቶታትኩም ብጣዕሚ ዕግብትን ሕጉስትን እየ ዘለኹ። ርእይቶታትኩም ከኣ ርኤ ክእርሞ ዘለኒ ክእርም እየ። ድሕሪ ሕጂ ሓቂ ዘረባ ብዙሩእ ከሎ ሕሩስ ኣይብለኩምኒ። ካልኣይ ከኣ ደንደስ ደንደስ ዘይኮነ ብደረት ደረት ገይረ እየ ክኸይድ። ንትቡና ዘለኹም ኩሉ ርእይቶ ነንብቦ ንቕበለኩም ኣለና። ናብ ካልእ ቦታ ክንከደልኩም ትደልይዎ፣ ናይ ቅድም ዝነበረ ተዘክሮታትኩም ክተሐድስሉ ትደልዩ ኣብ ኮመንት ኣቐምጡለይ። ኣነ ኸኣ ናባኹም ከምጽኦ እየ። ነዛ መደብና ንምዕባይ ንሕና ናባኹም ብሉጽ ስራሕ ንምምጻእ ናትኩም ነድልየና እንታይ እዩ? ላይክ፣ ኮመንት ከኣ ግበሩልና፣ ሳብስክራይብ ከኣ ግበርዎ መታን ደጋጊሙ ክመጸኩም። ኣነ ይበሉ።